ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ዜናዊ መሰናድኦና ሒዝናልኩም ቀሪብና ኣለና። ኣቐዲምና ዜና ኣብ ልክዕ ሰዓቱ ብዘይምቕራብና ይቕሬታ እናሓተትና ናብ ቀንዲ ኣርእስታቱ ዜና። ፕሬዚደንት ኢሳያስ ኣፈወርቂ ኣብ ኣገደስቲ እዋናውያን ዞባዊ ምዕባለታት ቃለ መሕትት ኣካይዶም። ፌስቲቫል ኤርትራውያን ነበርቲ ኣውስትራልያ ብልዑል ድምቀት ይቕጽል ኣሎ። ኣብ ንኡስ ዞባ ዓሰብ ንሓደስቲ መምህራን ስልጠና ተዋሂቦም። ኣብ ከተማ ባግዳድ ብዝተኻየደ መጥቃዕቲ ቦምብ 26 ሰባት ከም እተቐትሉን ልዕሊ 100 ከም ዝቖሰሉን ተሓቢሩ። ብኣሜሪካ ዝምራሕ ልፍንቲ ኣብ ሓለዋ ዶባት ሶርያ ዝነጥፍ ወተሃደራዊ ዓቕሚ ይሃንጽ ከም ዘሎ ኣፍሊጡ። ኣብ ፔሩ 7.1 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ዝርዝር ዜና። ፕሬዚደንት ኢሳያስ ኣብ ኣገደስቲ እዋናውያን ዞባዊ ምዕባለታት ቃለ መሕትት ኣካይዱ። ምሉእ ትሕዝትኡ ብመልክዕ ዜናዊ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2018 ኣብ ኣገደስቲ እዋናውያን ዞባዊ ምዕባለታት ዝቐንዐ ቃለ መሕትት ምስ ማዕከናት ዜና ውሽጢ ሃገር ኣካይዱ። ኣብቲ ትማሊ 14 ጥሪ ብድምፂ ሓፋሽ ኤርትራን ኣገልግሎት ቴሌቪዥን ኤርትራን ብቐጥታ ዝተፈነወ ቃለ መሕትት ፕሬዚደንት ኢሳያስ ብዛዕባ መበገስን ዕላማን ናይቲ መደበር ቴሌቪዥን ኣልጀዚራ ኣብ ዝሓለፈ ሰሙን ዘጋውሐቶን ብዘይ ዝኾነ ምጽራይ ብሓየሎ ማዕከናት ዜና ዓለም ዝተደጋገመን ብታንክታትን ነፈርትን ዝተሰነዩ ሰራዊት ግብፅን ኢማራትን ኣብ ሳዋ ዓስኪሮም ኣለዉ ዝብል ወረ ኣብ ዝሃቦ መብርሂ፣ እቲ ወረ መቐጸልታ ናይቲ ኣብ ዝሓለፈ ዓመታት ወተሃደራዊ መዓስከራት ኢራንን እስራኤልን ኣብ ዳህላክ፣ መጸናጸኒ መደበር እስራኤል ኣብ እምባሶይራ፣ ከምኡውን ሰራዊት ግብፂ ኣብ ጾሮና ክብል ዝተጋውሐ ሕሱር ሓሶታት ከም ዝኾነ ብዝርዝር ድሕሪ ምግላጽ፣ ጉዳያት ክትዕብልኹን ካብ መኣዝኖም ከተውፅን ዝግበር ህድማ ንቕድሚት ምዃኑ ብምጥቃስ፣ ኤርትራ ኣብ ከምዚ ዝኣመሰለ ኣሽካዕላል ክትዕደም ቅርብቲ ከም ዘይኮነት ኣነጺሩ። ብፍላይ እዚ ናይ መወዳእታ ዝተፋሕሰ ሓሶት ብቐንዱ ብወያነን ኣብ ሱዳን ዝርከብ ውሱን ጉጅለ ፍሉይ ረብሓን ዝተሃንደሰን ንሱዳን ኣብ ዘየድሊ ግጭት ንምእታው ዝዓለመን ስለ ዝኾነ፣ ህዝቢ ሱዳን በዚ ከም ዘይድህለል ኣብሪሁ። ካብ መጀመርያ ሰዓት ናይ ጀዚራ ነቲ ወረ ምስ ዘርግሐቶ፣ መዓልቱ በሊዑ ክነፍስ እዩ ከም ሓርጭ ጉዳዩ፣ ግን ክፈልጥ ኣለዎ። ዘይሰምዐ እውን ክሰምዖ ክእል ኣለዎ። ቅድም ቀዳድም ከምዚ ዝኣመሰለ ደንቆሮ ሓሶት ዘርጊሕካ ክትወቅዖ ትደሊ ዕላማ ሳዕቤናቱ ከይገምገምካ ንመን ከተመሓላልፎ፣ ከመይ ጌርካ ከተመሓላልፎ ዘለኻ ናይ ብሓቂ ጭንቀትን ፍኹሰትን ናይ ወያነ ዘረጋግጽ እዩ። ምናልባት ኣብ ሱዳን ሰብ ፍሉይ ረብሓ ነዚ ጉዳይ እዚ ክጥቀምሉ ደልዩ፣ እዚ ሕጂ መመሊሱ ከም ዝተኾነ ኖ፣ ዶብ ተዓጽዩ፣ ዶብ ተኸፊቱ፣ ክንድዚ ላንድ ክሩዘር በዚ ሓሊፈን፣ ክንድዚ ላንድ ክሩዘር በዚ ኸይደን፣ ከምዚ ዝጸዓና፣ ከምዚ ዘበላ፣ ስእልታት፣ ኣብ ጋዜጣታት ተውፅእ ናይ ህዝቢ ሱዳን ረብሓ ትውክል ኣይኮነን። ብዝኾነ ይኹን መንገዲ ምስ ህዝቢ ሱዳን ደላግብ ጉዳይ የብሉን። ከምዚ ቀዲመ ዝጠቐስክዎ ህውከት ፈጢርካ ጥራይ ነቲ ህውከት ንምምሕዳር ዝዓለመ ስለ ዝኾነ፣ ንቕሑ፣ ዓይንኹም ክፈቱ፣ ኣእዛንኩም ኮኩዕዎ፣ ጽቡቕ ጌርኩም ስምዑ። ከምዚ ኣመሰለ ጸወታታት ኣብ ዞባና ክመጽእ የብሉን። ከምዚ ኣመሰለ ላግጫ ወይ ኣሽካዕላል ኣብ ትሕቲ ዝኾነ ይኹን ኩነታት ንዝኾነ ሰብ ከጋጊ የብሉን። ኣብ ኤርትራ እንታይ ንገብር? ነቲ ፊልም ንሪኦ። ቱርኪ ኣብ ሱዳን ወተሃደራዊ መዓስከር ክትድኩን ብዛዕባ ኣለዋ ዝበሃል መደብ ኣብ ዝቐረበሉ ሕቶ ድማ ፕሬዚደንት ኢሳያስ፣ ቱርኪ ሓንቲ ካብተን ምስ ሓያላን ናይ ዓለም ኢና ዝብሉ ሓይልታት ተሰማሚዐን ጽልወአን ከስፍሓ ካብ ዝፍትና ሃገራት ምዃና ብምጥቃስ፣ ኣብ ሶማል ትገብሮ ዘላ ወተሃደራዊ ህላወ ናይ ምስፋሕ ምንቅስቓሳት ምኽኑይን ቅቡልን ከም ዘይኮነ ብምግላጽ፣ እቲ ብዛዕባ ኣብ ሱዳን ወተሃደራዊ መደበር ክትገብር መደብ ኣለዋ ዝተባህለ ወረ ግን ዝርዝሩ ብጭቡጥ ክሳብ ዝፍለጥ ካብ ናይ ህዝባዊ ርክባት ሃልኪ ዝወፅእ ኣይኮነን። ኪንኡ ዝኸይድ እንተኾይኑ ግን ንተኣፋፍነት ዞባ ቀይሕ ባሕሪ ኣብ ግምት ብምእታው ዓበይቲ ምልክት ሕቶታት ዘለዓዕል እዩ ክብል ኣነጺሩ። ቱርኪ ምናልባሽ ኣብ ዒራቕን ኣብ ሱርያን ዘሎ ኩነታት ብቐጥታ ናይ ኣክራድ ጉዳይ ስለ ዘሎ ንሃገራዊ ድሕነት ናይ ቱርኪ ይትንክፍ እዩ እሞ ኣብዚ ይኣቱ ኣለኹ ክትብል ትኽእል። ቱርኪ ብሶማል ንምንታይ ምኽንያት ትኣቱ? ኩርዲ ኣለዉ ኣብ ሶማልያ። ንምንታይ ኣብ ሱዳን ክትተኣታቶ ትደሊ? ስለምንታይ ኣብ ሊብያ ትተኣታቶ? እንታይ እዩ እቲ ዕላማ መወዳእታ? በዚ ሕጂ ዘለናዮ ናይ 21 ክፍለ ዘመን እንታይ እዩ ክሳብ ክንድዚ ኣብ ሶማል፣ ኣብ ሱዳን፣ ኣብ ዝተፈላለዩ ከባቢታት ወተሃደራዊ ህላወ ከተጋፍሖ ትደልዩ? ሕጂ እዚ ናይ ሱዳን ብልክዕ እቲ እተገብረ ስምምዓት እንታይ እዩ? ብጀካ እቲ ብዜና እተቓልሐ ናይ ብሓቂ ወተሃደራዊ መደበር ኣብ ሰዋክን ናይ ምምስራት ዕላማ ስለ ዘሎ ድዩ? ምስ ናይ ቀይሕ ባሕሪ ተኣፋፍነት ኣብ ግምት ኣእቲኻ ከምዚ ዝኣመሰለ ህላዌ ከመይ ጌርካ ከተዛምዶ ትኽእል ምስ ካልኦት ዝተፈላለየ ምዕባሌታት? ኣብ ሰዋክን ብፍላይ እንታይ ንምግባር እዩ? ትንታኔታት ገዲፍካ ኣብ ጭብጥታት ክትዛረብ ምእንቲ ትሕዝቶ ናይቲ ስምምዕ ምስ ግዜ ከዓ ክንሪኦ እንዲና ቀሰ ኢልና። በዚ ሕጂ ዘለኒ መረዳእታ ኣነ ካብ ናይ PR፣ ናይ ህዝባዊ ርክባት፣ ናይ ሃልኪ ዝወፅእ እዩ ኣይብልን እየ። ኪንኡ ዝኸይድ እንድሕር ኮይኑ ግን ናይ ብሓቂ ዓበይቲ ምልክት ሕቶታት ዘለዓዕል እዩ። ንፖለቲካዊ ቅልውላው ኢትዮጵያ፣ ኣንፈት ኩነታት እታ ሃገርን ጽልዎ ኣብ ኤርትራን ዞባ ቀርኒ ኣፍሪካን ብዝምልከት ኣብ ዝሃቦ መብርሂ ድማ፣ ፕረዚደንት ኢሳያስ ከም ህዝብን ሃገርን ኣብ ዞባ ቅድሚ ናይ ዝኾነ ሃገር ወይ ህዝቢ ኩነታት ኣብ ኢትዮጵያ ዘሎ ኩነታት ከም ዘገድሰና ብምሕባር፣ ኣብ ኢትዮጵያ ተፈጢሩ ዘሎ ዘሕዝን ኩነታትን ግጭት ብሄራትን ካብ ሰማይ ዝነጠበ ሽግር ዘይኮነ፣ ውጽኢት ናይቲ ወያነ ንህዝቢ ኢትዮጵያ ንምግዛእን ጸጋታቱ ንምቁጽጻርን ንኽጥዕሞ፣ ነታ ሃገር ብብሄር ተመቓቒላን ንቁልቁል ተተፋኒናን ክትነብር ዝሃንደሶን፣ ኤርትራ ካብ ፈለሞ ዝተቃወመቶን መሰል ርእሰ ውሳነ ክሳብ ምንጻል ዝብል ኣብ ቅዋም ፈደራላዊት ዲሞክራሲያዊት ኢትዮጵያ ብዓንቀጽ 39 ዝተወከለ ቀዳማይ ኣጀንዳ ወያነ ከም ዝኾነ ጠቒሱ፣ እዚ ኣዝዩ ሓደገኛ ናይ ፖለቲካ ጸወታ ኣብዚ እዋን እዚ ከም ዘብቅዐ ብምሕባር፣ ናይቲ ኣብ ልዕሊ ኢትዮጵያ ወሪዱ ዘሎ ዓብዪ ዕንወት ተሓታቲ ድማ ጃንዳ ወያነ ጥራይ ዘይኮነ፣ እንተላይቶም ነዚ እከይ ተግባራቱ ዝሓብሓቡን ዝደጎሙን ናይ ግዳም ሓይልታት እውን ከም ዝኾነ ምግንዛብ ከም ዘድሊ ኣስሚሩሉ። ኢትዮጵያ ኣብ ኤትኒክ፣ ኣብ ብሄር ተመቓቒላ ተፈታቲና ክትነብር ኣለዋ። ቁጽሪ ሓደ ኣጀንዳ ናይ ወያነ እዩ ነይሩ። ፖለቲካዊ ገምጋም እንድሕር ክንገብር ኮይንና ኣብ ኢትዮጵያ ኣብዚ 25 ዓመታት እንታይ እዩ ተራእዩ፣ ከመይ ገይሩ እዩ መጺኡ ኢልና እንድሕር ንዛረብ ኮይንና፣ ኣነ ናይ ወያነ ሕሙም ኣእምሮ ደምጾ ዕንወት ናይ ኢትዮጵያ እየ ዝብሎ። እዚ ኣንቀጽ 39 መሰል ርእሰ ውሳኔ ብሄራት ክሳብ ምንጻል ትበሃል እንታይ ማለት እዩ? ተሰለጠና ኣብ ኢትዮጵያ ንጸንሕ፣ ተዘይሰለጠና ካብኡ ንወጽእ ማለት ድዩ? እንታይ ማለት እዩ መወዳእታ? ቀስ ብቐስ ከ ነዚ ብሄራዊ ዝበሃል ኣብ ሃገር ምህናጽ ወይ ኔሽን ቢልዲንግ ቀስ ብቐስ፣ ቀስ ብቐስ፣ ቀስ ብቐስ እቲ ብሄራዊ ኣቃውማታት ዝበሃል ወይ ካልእ ኣቃውማታት እናተወሃሃደ፣ እናተወሃሃደ፣ እናተወሃሃደ ናብ ዩንየን፣ ናብ ሓድነት ከም ዝኸይድ ምግባር እዩ እምበር፣ ንዕኡ ከም ዘለዎ ዓቂብካ ትካላዊ ቅርጺ ከተትሕዞ ሓደገኛነቱ መወዳእታ የብሉን። ኣብ ዝኾነ ይኹን ሃገር፣ ኣብ ዝኾነ ይኹን ከባቢ እውን ኣይሰርሕን እዩ። ነቲ ዳይቨርሲቲ ክትፈልጦ፣ ነቲ ብዙህነት ክትኣምነሉ፣ ነቲ ብዙህነት ከኣ መወዳእታ ናብ ዘተኣማምን ሳስተይንብል ዝኾነ ውህደት ከም ዝኸይድ ትሰርሕ። ኔሽን ቢልዲንግ ማለት ንሱ እዩ። ተዘየሎ ነቲ ዘሎ ምምቕቓል ዓቂብካ ብቀቢላ፣ ብእንዳ፣ ብብሄር ፈታት ቁልቁላዊ ምትፍናን ናይ ሕብረተሰብ ኣዝዩ ሓደገኛ ናይ ፖለቲካ ጸወታ እዩ። እዚ ጸወታ እዚ ኣብ ኢትዮጵያ ዘተኣታተወን ዝሃንደሰን ዝሰርሓሉን ከኣ ወያነ ሕጂ እንታይ ተረኺቡ እንተኢልና ንሱ እዩ። ኣብ መወዳእታ ድማ ፕረዚደንት ኢሳያስ ህዝብታት ኤርትራን ኢትዮጵያን ብሰንኪ ሕንከራ ወያነ ኣብ ዝሓለፈ 25 ዓመታት ንዝኸሰርዎ ዕድላት ዝድብስሉ ግዜ ርሑቕ ከም ዘይኮነ ገሊጹ። ከም ኣካል ናይቲ ዓመት መጸ ዝካየድ ፈስቲቫላት ኤርትራውያን ብ12 ጥሪ ብልዑል ማዕርግ ዝተኸፍተ መበል 18 ዓመታዊ ፈስቲቫል ተቐማጦ ኣውስትራልያ ብዝተፈላለየ መሰናድኦታት ይቕጽል ኣሎ። ካብቲ ቦታ ንዝበጽሓና ጸብጻብ ኣርሴማ ኣስመሮም ከተቕርቦ እያ። ብርሃን ንደርማስ ምዕባለ ብዝብል ቴማ ብ12 ጥሪ ብልዑል ማዕርግ ኣብ ከተማ መልበርን ዝተኸፍተ መበል 18 ዓመታዊ ፌስቲቫል ኤርትራውያን ነበርቲ ኣውስትራልያ ብዝተፈላለየ መሰናድኦታት ይቕጽል ኣሎ። ካብ መላእ ኣውስትራልያ ዝመጹ ኤርትራውያንን ኣዕሩኽ ኤርትራውያንን ዝተሳተፍዎ ድሙቕ ናይ መኽፈቲ ስነ ስርዓት፣ ከንቲባታት ዝተፈላለያ ምምሕዳራት ከተማታት ኣውስትራልያ፣ ምክትል ዳይሬክተር ክፍሊ ወጻኢ ጉዳያትን ንግድን ዞባ ቪክቶርያ፣ ወከልቲ ክፍሊ ምክልኻል ዶባት ኣውስትራልያ፣ ምክትል ኮሚሽነር ፖሊስ ዞባ ቪክቶርያ፣ ናይ ሃገራት ፖላንድን ማልዲቭዝን ናይ ክብሪ ቆንስላት፣ ከምኡውን ዝተፈላለዩ ዕድመ ዝተገብረሎም ወጻእተኛታት ተረኺቦም ነይሮም። ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ኣብ ዘስምዖ ቃል፣ መበል 18 ዓመት ፌስቲቫል ኣብ ሃገርና ዓበይቲ ልምዓታዊ መደባት ኣብ ዝተሰላሰለሉ፣ ከምኡውን ውጽኢት ሓያል መኸተ ህዝቢ ኤርትራ ኣብ ውሽጥን ወጻእን ጎሊሑ ኣብ ዝተራእየሉ እዋን ይጽንበል ምህላው ፍሉይ ከም ዝገብሮ ብምጥቃስ፣ ኣብ ኣውስትራልያ ዝርከባ ማሕበረ ኮማትን ህዝባውያን ማሕበራትን ውዳቤታትን ብምሕያል ዓጸፋ ክሰርሓን ዝምድናታተን ከስፍሓን ተላብዩ። ብዘይካዚ ዝተፈላለዩ ዕዱማት ናይ ደገፍ ቃል ኣስሚዖም። ኣብዚ ክሳብ ሶኒ 15 ጥሪ ዝቕጽል ዓመታዊ ፌስቲቫል፣ ንብርቂ ስነ ህንጻ ከተማ ኣስመራ ዘንጸባርቕ ስእላዊ ምርኢት፣ ሰሚናር ኣብ ህሉው ኩነታት፣ ባህላውን ኣዘናጋዕን መደባት፣ ኣብ ጥዕናን ዕደናን ዘተኮረ ኣስተምህሮን ካልእ ትሕዝቶን ይቐርብ ከም ዘሎ ካብቲ ቦታ ዝበጽሓና ሓበሬታ ኣነጺሩ። ነበርቲ ሰለስተ ምምሕዳራት ከባቢ ከተማ ጊንዳዕ ከባቢኦም ናብ ሓምላይ ንምቕያርን ውሕስነት ሽፋን መሬት ንምርግጋጽን ኣብ ምዕቃብ ማይን ሓመድን ብሓፈሻ ምክልኻል ፍግረ መሬት ድማ ብፍላይ ዘተኮረ ማእቶታዊ ንጥፈታት የካይዱ ኣለዉ። ብመሰረት ሓበሬታ ወኪል ኤሪና፣ እቲ ልዕሊ 2000 ነበርቲ ኣብ ሰሙን ክልተ ግዜ እናወፈሩ ዘሰላስልዎ ዘለዉ ንጥፈታት ብክኢላታት ሕርሻ ዝተሰነየ ኮይኑ፣ ምስራሕን ምጽጋንን ዛላታትን ከትርታትን ከምኡውን ምግራብ የጠቓልል። ተሳተፍቲ ኣብ ዝሃብዎ ርእይቶ፣ ውጽኢት ናይቲ ኣብ ዝሓለፈ ዓመታት ዘካየድዎ ተመሳሳሊ ስራሕ ኣብ ከባቢኦም ደሚቑ ከም ዝረአ ብምጥቃስ፣ ብዝሓየለ ከም ዝቕጽልዎ ገሊጾም። ካብ ክኢላታት ሕርሻ ኣቶ ኣረጋይ ፍስሃየ ንኤሪና ኣብ ዝሃቦ ሓበሬታ፣ ብወፈራታት ኣብ ልዕሊ 10 ሄክታር ካብ ዝተተኽለ ኣግራብ እቲ ሰለስተ ርብዒ ጸዲቑ ኣብ ጽቡቕ ኩነታት ከም ዝርከብ ኣነጺሩ። እዚ ከምዚ ኢሉ እንከሎ፣ ነበርቲ 12 ምምሕዳራት ከባቢ ንኡስ ዞባ ጊንዳዕ ኣብ ምዕቃብ ማይን ሓመድን ብሓፈሻ፣ ምስራሕን ዛላታትን ከትርታትን ድማ ብፍላይ ዘተኮረ ንክልተ ሰሙን ዝቐጸለ ወፈራታት ማእቶት ከም ዘካየዱ እቲ ዝረኸብናዮ ሓበሬታ የመልክት። ጨንፈር ሚኒስትሪ ትምህርቲ ንኡስ ዞባ ዓሰብ ንኣስታት 40 ሓደስቲ መምህራን ኣብ ምምሃርን ምስትምሃርን ንተምሃራይ ዘማእከለ ኣገባብ ኣመሃህራን ኣገዳስነቱን ምድላው ውጥንን ኣተገባብርኡን ዝምልከት ስልጠና ወዲቦም። ኣብቲ ስልጠና መምህር ብውጥን ተማእዚኑ ምስ ዝኸይድ ንዕኡን ንተምሃሮኡን ዓቢ ረብሓ ከም ዝህልዎ ዝሓበሩ ነበርቲ፣ ነቲ ስልጠና ዝሃቡ ሱፐርቫይዘራት ግዜኡን ዓቕሙን ብግቡእ ስለ ዝጥቀመሎም ርእሰ ተኣማንነት ከጥርን ንተምሃሮኡ ብኣገባብ ከማእዝኖምን ክቆጻጸሮምን ከም ዝሕግዞም ኣብሪሆም። ኣብ መወዳእታ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ዓሰብ መምህር ተስፋ ምሕረት ዓንደብርሃን ኣብ ዝሃቦ ቃል፣ እቲ ስልጠና ኣብ ምስራሕ ኣዝዩ ኣገዳሲ ምዃኑ ብምጥቃስ፣ መምህራን ዝተዋህቦም ስልጠና ብግብሪ ክሰርሕሉ ተላብዮም። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ቀጺሉ ንዝቐርብ ኣህጉራዊ ዜናታት ክትከታተሉ ደጊመ ብኽብሪ እዕድም። ብ15 ጥሪ ኣብ ከተማ ባቕዳድ ዒራቕ ብዝተኻየደን ማንታ ነፍሰ ቅትለታዊ ሽበራዊ መጥቃዕቲ ቦምብ ብውሕዱ 26 ሰባት ከም እተቐትሉን ልዕሊ 100 ከም ዝቖሰሉን ንመግለጺ ሚኒስትሪ ውሽጣዊ ጉዳያት ዒራቕ ብምጥቃስ ሮይተርስ ኣቃሊሑ። ሓያሎ ካብ ቁሱላት ከቢድ ማህሰይቲ ዝወረዶም ብምዃኖም ቁጽሪ ሞታት ክዛይድ ዘሎ ተኽእሎ ልዑል ምዃኑ ሚኒስትሪ ውሽጣዊ ጉዳያት ዒራቕ ኣፍሊጡ ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ንዝሓለፈ ልዕሊ 10 ዓመታት ቀንዲ ዕላማ ሽበራዊ መጥቃዕቲ ኮይና ዝጸንሐት ከተማ ባቕዳድ፣ ካብዚ ዝሓለፈ ሒደት ኣዋርሕ ግን ምስ ምብቃዕ ህላወ ሽበራዊ ሓይሊ ዳዕሽ ተዛማዲ ሰላም ሰፊንዋ ምጽንሑ ይዝከር። መንግስቲ ቱኒዝያ ኣብ ሓያሎ ከተማታት ድሕሪ ዝተወልዐ ህዝባዊ ናዕቢ መነባብሮ ዜጋታት ንምምሕያሽ ክሰርሕ ምዃኑ ገሊጹ። እቲ መንግስቲ ብ13 ጥሪ ኣብ ዘካየዶ ህጹጽ ኣኼባ ሚኒስተራት፣ ማሕበራዊ ጸገም ዜጋታት ንምፍታሕ ባጀት ከም ዝስልዕ ብምጥቃስ፣ ህዝቢ ከከም ደረጃ ጸገሙ ክሕገዝ ምዃኑ ኣረዲኦም። እዚ መግለጺ እዚ ነቲ ኣብ ሓያሎ ከተማታት እታ ሃገር ተወሊዑ ዝቐነየ ህዝባዊ ናዕቢ ብኸፊል ከህድእ ከም ዝኽእል ናይ ቀረባ ተዓዘብቲ ይሕብሩ። መንግስቲ ቱኒዝያ ቁጠባ ንምብርባር ኣብ ግብርን ቀረጽን ወሰኽ ከም ዝገብር ኣብ መጀመርያ ሰሙን ናይዚ ወርሒ እዚ ድሕሪ ምሕባሩ እዩ እቲ ናዕቢ ተለዓዒሉ። ብሰንኪ እቲ ህዝባዊ ናዕቢ ብርክት ዝበሉ ሰባት ክቖስሉ እንከለዉ፣ ልዕሊ 800 ካልኦት ኣብ ትሕቲ ቀይዲ ከም ዝኣተዉ ጸብጻባት የመልክቱ። ኣብ ሶርያ ንዝንቀሳቐሱ ሽበራውያን ሓይልታት ንምድምሳስ ብዝብል ዕላማ ዝቖመ ብኣሜሪካ ዝምራሕ ልፍንቲ ምስ መሻርኽቲ ዝበሎም ዕጡቓት ምልሻታት ሶርያ ብምትሕብባር 30,000 ኣባላት ዝሓቖፈ ኣብ ሓለዋ ዶባት ሶርያ ዝነጥፍ ወተሃደራዊ ዓቕሚ ኣብ ምህናጽ ከም ዝርከብ ኣፍሊጡ። እቲ ወተሃደራዊ ሓይሊ ኣብቲ ብኣሜሪካ ዝምርሑ ብዲሞክራሲያዊት ሓይሊ ሶርያ ዝጽውዑ ሓይልታት ዝቆጻጸርዎ ዘለዉ ከባቢታት ክዓርድ ምዃኑ ድማ ንህዝባዊ ርክባት እቲ ልፍንቲ ብምጥቃስ ሮይተርስ ብ14 ጥሪ ኣቃሊሑ። እቲ ወተሃደራዊ ሓይሊ ኣብዚ እዋን ኣብ ናይ ምስልጣንን ምቕራብ ወተሃደራዊ ዕጥቅን ደረጃ ከም ዝርከብ ዝሓበሩ ጸብጻባት፣ ምስ ቱርክን ዒራቕን ኣብ ዘዳውቡ ወሰናስን ሶርያ፣ ከምኡ እውን ኣብቲ ነቶም ብኣሜሪካ ዝድገፉ ተቓወምቲ ምልሻታት ሶርያን ሰራዊት መንግስቲ ሶርያን ዝፈላሊ ወሰናስን ፈለግ ኢፍራጦስን ክዓርድ ምዃኑ ድማ የነጽሩ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ብ14 ጥሪ ኣብ ዘስምዖ መደረ፣ ሃገሩ ነቲ ኣሜሪካ ትወስዶ ዘላ ስጉምቲ ከም ዘይትቅበሎ ብምንጻር፣ ኣብ ሰሜናዊ ዶባቱ ንዝካየድ ሽበራዊ ምንቅስቓስ ብሓይሊ ንምድምሳስ ድልውቲ ምዃና ኣጠንቂቑ ኣሎ። በዚ ድማ ኣብ መንጎ እዘን ክልተን ኣባላት ኔቶ ዝኾና ኣሜሪካን ቱርክን ዘሎ ዝምድና ብኣሉታ ክጽሎ ከም ዝኽእል ይግለጽ። ብ14 ጥሪ ኣብ ደቡባዊ ገማግም ፔሩ 7.1 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም ዝተኸስተ ተቓሊሑ። በቲ ሓደጋ ብውሕዱ ሓደ ሰብ ከም ዝሞተ፣ 65 ካልኦት ድማ ከም ዝቖሰሉ ዝሓበሩ ጸብጻባት፣ ኣባይትን መስመራት መጓዓዝያ ምድርን እውን ከም ዝዓነወ ኣረዲኦም። እዚ ምስ ሰላማዊ ውቅያኖስ ኣብ ዘዳውብ ገማግም ፔሩ ዘጋጠመ ምንቅጥቃጥ ምድሪ ኣስታት 36 ኪሎ ሜተር ትሕቲ ምድሪ ከም ዝተኸስተ ሰብ መዚ ምክትታል ትሕተ ምድራዊ ምንቅስቓሳት ኣሜሪካ ሓቢሮም። በቲ ሓደጋ ሓያሎ ምምሕዳራት ከባቢ ብዘይ ሓይሊ ኤሌክትሪክ ከም ዝተረፋ ዝገለጹ ሰብ መዚ ሲቪላዊ ድሕነት ፔሩ ብወገኖም፣ ተኸታታሊ ሓደጋታት ድሕረ ምንቅጥቃጣት የጋጥም ከም ዘሎ ብምንጻር፣ ድሕነት ዜጋታት ንምሕላው ዝዓለመ ምግዓዝ ስድራ ቤታት ከም ዝተኻየደ ኣረዲኦም። በቲ ሓደጋ ብውሕዱ 100 ኣባይቲ ከም ዝዓነወ እውን ተፈሊጡ። ኣብታ በቲ ሓደጋ ብኸቢድ ዝተሃሰየት ከተማ ቻላ ዝበጽሐ ፕሬዚደንት ፔሩ ፔድሮ ፓብሎ፣ መስርሕ ምቕራብ ሓገዝ ክቀላጠፍ ኣዚዙ ኣሎ። ቀዳማይ ሚኒስተር እታ ሃገር ኣብ ርእሰ ከተማ ሊማ ኣብ ዝሃቦ ጋዜጣዊ መግለጺ፣ ኣብቲ ተሃስዩ ዘሎ ከባቢታት ኣጋጢሙ ንዘሎ ዕንወት ንምፍዋስን ዳግመ ህንጻዊ ስርሓት ንምትግባርን ናይ ህጹጽ እዋን ሓደጋ ድንጋገ ክእወጅ ምዃኑ ኣፍሊጡ። ኣብ ፔሩ ኣብ ዝሓለፈ ዓመት ዝተኸስተ ከቢድ ሓደጋ ዕልቕልቕ ናይ ልዕሊ 8 ቢልዮን ዶላር ዝግመት ዕንወት ከም ዝወረደ ጸብጻባት ይጠቕሱ። ኣሜሪካ ንስምምዕ ኒውክለሳዊ መደባት ኢራን ንምቁንጻብ ከተካይዶ ዝጸንሐት ዘመተ ከም ዝፈሸለ ፕሬዚደንት ሓሰን ሩሓኒ ገሊጹ። ፕሬዚደንት ሩሓኒ ብ14 ጥሪ ኣብ ዝሃቦ መግለጺ፣ ነቲ ኣብ መንጎ ሃገሩን መንጎ ሓያላን ሃገራትን ዝተበጽሐ ስምምዕ ዘይከምቲ ኣሜሪካ ትገልጾ ኣገዳስን ዘላቕን ምዃኑ ብምሕባር፣ ንትግባርኡ ብዕቱብ ከም ዝሰርሕ ኣነጺሩ። ፕሬዚደንት ዶናልድ ትራምፕ እቲ ኣብ 2015 ዝተበጽሐ ስምምዕ ኣሜሪካ ካብ ዝፈረመትሎም ስምምዓት እቲ ዝኸፍእ ምዃኑ ብምጥቃስ፣ ክትስሕብ ምዃና ከም ዝኣመተ ኣይርሳዕን። እንተኾነ ግን፣ ውጥን ኣሜሪካ ንኒውክለሳዊ መደባት ኢራን ብኣሉታ ዝጸሉ ምዃኑ ዝሕብራ ነቲ ኣህጉራዊ ስምምዕ ዝኸተማ ብዙሓት ሃገራት ዳግመ ግምት ክትገብረሉ ይጽውዓ ኣለዋ። ብመሰረት እቲ ስምምዕ፣ ኢራን ኒውክለሳዊ መደባታ ከተጉድል፣ ኣማሲኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ምዃኑ ይፍለጥ። ፈረንሳዊ ኩባንያ ምፍራይ ዝተዓሸገ ሕሩጭ ጸባ ናብ 83 ሃገራት ልኢኹ ንዝጸንሐ ፍርያት ክስሕቦ ከም ዝተገደደ ማዕከናት ዜና ኣቃሊሐን። እዚ ሳልሞኔላ ዝተባህለ ናይ ቆልዑ ጸባ ዘፍሪ ትካል 12 ሚልዮን ባኮታት ዕሹግ ጸባ ብሰንኪ ምብካል ካብተን ሃገራት ከም ዝሰሓበ እዩ ዝግለጽ ዘሎ። ኣብቲ ትካል ሓደገኛ ባክተርያ ከም ዝተረኽበ ዝጠቕሱ ጸብጻባት፣ ድሮ ሳዕቤናቱ ኣብ ኤውሮጳ፣ ኤስያ፣ ላቲን ኣሜሪካን ኣፍሪቃን ከም ዝተራእየ ኣረዲኦም። ምብልሻው ናይቲ ጸባ ከም ሸሮኽ፣ ተምላስን ጽምኣት ሰብነትን ዝኣመሰሉ ሳዕቤናት ከም ዘኸትል ክኢላታት ጥዕና ይገልጹ። ኣብ ፈረንሳ ብሰንኪ እቲ ዝተበከለ ጸባ ዓሰርተታት ቆልዑ ከም ዝሓመሙ ዝገለጹ ሰበ ስልጣን እታ ሃገር፣ ስድራ ቤት ግዳያት ድሮ ክሲ መስሪቶም ምህላዎም ኣረዲኦም። ሳዕቤናት ናይቲ ብከላ ብኸፊል ኣብ ስጳኛን ግሪኽን እዩ ተራእዩ ከም ዘሎ ዝቃላሕ ዘሎ። እቲ ኣብ 47 ሃገራት 246 ጨናፍር ዘለዎ ትካል፣ ካብ ሽያጥ ፍርያቱ ዓመታዊ ልዕሊ 21 ቢልዮን ዶላር ኣታዊ ከም ዝረክብ ጸብጻባት ይጠቕሱ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ።